ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ናይ ሎሚ ጋሻና ኣብ 5 ናቕፋ ዘላ ዳዕሮ፣ ከምኡውን ኣብ 20 ናቕፋ እትርከብ ካብተን ሰለስተ ሓንቲ ጓል ኣንስተይቲ ዝሰኣለ ገዲም ተጋዳላይ ሰኣላይ ጋዜጠኛ ኪዳነ ተኽለማርያም ወዲ ተኻሊ እዩ። ብዛዕባ እዝን ኣጋጣሚታቱን ከዕልለና ኣብ መንበሪ ቤቱ ተረኺብና ኣሎና። እሞ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለ እሞ ደሓር ናብቲ ቀንዲ እንዕልለሉ ጉዳይ ክንሰግር። ወዲ ተኻሊ። ኦኬ፣ የቐንየለይ። ኩለይ ዕድመ መጀመርያ የመስግን። ኣነ ኪዳነ ተኽለማርያም ወዲ ተኻሊ እበሃል። ኣብ ከባቢ ሰገነይቲ ተወሊደ፣ ኣኽሩር ዝበሃል ዓዲ ተወሊደ። ብ1978 ከዓ ናብ ሜዳ ተሰሊፈ፣ ኣብ ህዝባዊ ግንባር ሓርነት ኤርትራ ማለት እዩ። 78። 78። እወ። ክሳብ እዚ እዋን እዚ ከዓ ድሕሪ 2 ዓመት ብረታዊ ቃልሲ ወይ ኣብ ብሪጌድ 8 ምግዳል ድሕሪ መጓእቲ ናብ ሚኒስትሪ ዜና 1979 መወዳእታ ናብ ሚኒስትሪ ዜና ተመዲበ። ክሳብ ሎሚ ከዓ ዳርጋ ልዕሊ 40 ዓመት ኣብ ሚኒስትሪ ዜና እሰርሕ ኣለኹ። ናብ ዜና መኣስ ኢኻ ተሳሒብካ ወዲ ተኻሊ? ዜና 1979 መወዳእታ። 79 ድሕሪ 1 ዓመት? ድሕሪ፣ እወ፣ ዳርጋ 2 ዓመት ኣቢሉ ማለት እዩ። 78 እቲ መጀመርያ ነይሩ፣ ኣብ ኣስታት 2 ዓመት ናብ ዜና ተመዲበ ማለት እዩ። ሕጂ ናብ ዜና ሲ ዝኾነ ረቋሒ ኣይነበረን። ኣነ ፍልጠት ናይ ስእሊ ኣይነበረኒ፣ ጋዜጠኝነት ኣይነበረንን። ዝኾነ ረቋሒስ ኣይነበረን ናብ ዜና ክምደብ። ናይ ኣጋጣሚ እዩ። ናይ ኣጋጣሚ ጉዳይ እዩ። ኣብኡ ምስ መጻኻ ግን እግርኻ ኣብ ዝኣተኻላ መዓልቲ ኣብ ትምህርቲ ኢኻ ትኣቱ። ሞያ ተጥሪ ሽዑ። ሞያ ተጥሪ። ዘይነበረካ ሞያ ተጥሪ። ኩሉ ኣብ ዜና ጥራይ ዘይኮነ ኣብ ካልእ ክፍልታት እውን ተመዲብካ ልክዕ ናይቶም ዝጸንሑኻ ብጾት ናቶም ተምሃራይ ኢኻ ትኸውን። ኣብ ሓጺር እዋን ከኣ ድሌት ስለ ዝነበረ ብቑዕ ትኸውን ማለት እዩ። ሕጂስ ከምኡ እዩ እምበር ብዕድል ወይ ብዝንባለ ብገለ ኣይኮነን። ኣይነበረን። ኣራይ፣ ኣብ እንዳ ዜና ምስ ተመደብካ እንታይ ኢኻ ተመዲብካ ነርካ ሽዑ? ኣበየናይ ክፍሊ? ኣብ ዜና ድሕሪ ምምዳበይ ዝገርመካ ነገር፣ እዚ ሓደ ጸጋማይ ጎነይ ውጉእ ስለ ዝነበርኩ፣ ቅድሚኡ። እወ፣ ንገለ ኣዋርሕሲ ሸከም ናይቶም ኣብኡ ዝነበሩ ብጾት እየ ነይረ ክበሃል ይከኣል እዩ። እንተኾነ ግን ምሉእ ለይቲ ዳርክ ሩም ዝበሃል ኣሎ፣ እዚ ብላክ ኤንድ ዋይት ዝሓጽብሉ ዝነበሩ እቶም ተጋደልቲ፣ ምሉእ ለይቲ ክርኢ እሓድር ነይረ ኣነ ኮፍ ኢለ። ዋላ ኣይሓግዞም፣ ምሉእ ለይቲ ከምዚኣ ኢለ ክርኢ እሓድር ነይረ። በቲ ኸኣ ኣለካ እቲ በዚ ኸኣ ምስ መውጋእቲ ኣሎ። እቲ ድልየት እዩ። ኣነሲ ሕሰብ፣ ነፈርቲ ደብዳብ ኣሎ ቀጻሊ። ምግብና ኣሎ፣ ካብ እቲ ሰውራ ዝኸፍአ፣ ካብ ኲናት ዝኸፍአ ንዕኦም ምምጋብ ኣሎ። ዕንጨይቲ ምፋር ኣሎ፣ ማይ ምውራድ ኣሎ። ንስኻ ሕጂ ክትሕግዞም እንተዘይክኢልካ ሸከም ኢኻ ትኾኖም። ናይ ግድን ክትሕግዝ ክትክእል ኣለካ። እቲ ጉልበት ኣይነበረን፣ እቲ ሓደ ኢደይ ስቡር ስለ ዝነበረ፣ ዝኾነ ነገር ዝገብሮ ነገር ኣይነበረንን። እታ ሞያ ግን ከጥርያ ኣለኒ ዝብል ዝንባለ ነይሩኒ። ምሉእ ለይቲ ኮፍ ኢለ ሓድር ንዕኦም ክርኢ። ፊክሰር፣ ዲቨሎፐር ገለ ዝበሃሉ ቀመማት ኣለዉ ነቲ ስእሊ ዘማዕብሉ። ሕጂ ብውሕዱ ነታ ፊክሰር ትበሃል ስእሊ ምግልባጥ እያ ንሳ። እታ ዲቨሎፐር ትበሃል ቀመም ቁሩብ ብርትዕ ዝበለ እዩ። እቲ ስእሊ ክሳብ ዝወጽእ፣ ክሳብ ዝምዕብል ክኢላ የድልዮ እዩ። እቲኣ ግን በታ ዝበሉኻ እናገማጠልካ ኢኻ፣ ከይላገብ ጥራይ ኢኻ ትከላኸል። መጀመርያ ንዓኣ ክኢላ ኣነ። ብድሕሪኡ እናማዕበልኩ፣ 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 ንመጀመርያ እዋን ጀልሃንቲ ዝበሃል ናይ መደበር ስደተኛታት ነይሩ። ሰኣላይ ኮይነስ ከም ሰኣላይ ንጀልሃንቲ ወይ ሱዳን ተመዲበ ማለት እዩ። ንመጀመርያ እዋን። ብድሕሪኡ በብእዋኑ፣ በብእዋኑ ንድሕሪ መስመር፣ ናብ ካልእ፣ ናብ ካልእ እናበልኩ ኸዓ እቲ ሞያ ተጥርዩ ማለት እዩ። ዋላ እኳ ከምቶም ዓበይቲ ሰኣልቲ እንተዘይኮንኩ፣ በብቑሩብ፣ በብቑሩብ፣ በብቑሩብ እናማዕበልኩ ከም ሰኣላይ ኮይነ ማለት እዩ። ብኸምዚኣ እታ ስእልስ ማዕቢላ። ቁሩብ ድሕሪት ክመልሰካ ወዲ ተኻሊ፣ እታ ማህረምቲ ኣበየናይ ኣጋጣሚ እያ? እታ ቀንዲ ዘሰንከለትኒ ኣብ ዓዲ ያዕቆብ እያ። 1978 ኣብዚኣ እያ። ኣብ ዓዲ ያዕቆብ እዩ። እቲ ምዝላቕ ብርቱዕ እዩ ነይሩ። ናይ ዝተፈላለያ፣ ከም ኩልና ከም ንፈልጦ፣ ናይ ወራራት ወይ ሓገዛት ናይ ዝተፈላለያ ሓያላን ሃገራት ነይሩ። ስለዚ ምዝላቕ ስለ ዝነበረ፣ እናተዋጋእካ ምዝላቕ እዩ ነይሩ። ስለዚ ንሕና ብሪጌድ 8 ኣብ ዓዲ ያዕቆብ ነርና፣ ኣብኣ ሰንኪለ ማለት እዩ። ሓደ ግዜ ይኮነ እቲ መውጋእቲ፣ ካልኣይ ሳልሳይ ሓዊኻ ትመፅእ፣ ክሳብ ናቕፋ ዝብፃሕ፣ ክሳብ ሰሓል ንኣቱ ክልተ ሰለስተ ግዜ ኢኻ ትውጋእ። ሓንቲ ንእሽቶ ትኸውን፣ ሓዊኻ ትምለሶም፣ እንደገና ትድገም። ከምኡ እናበልካ እዩ። እታ ዘሰንከለትኒ ግን ኣብ ዓዲ ያዕቆብ ዝተገብረት ጸጋመይቲ ኢድካ ማለት እዩ። ጸጋመይቲ ኢድ ማለት እዩ። መጀመርያ ካሜራ ዝሓዝካላ ወይ ንካሜራ ስልጠና ዝቐሰምካላ እዋን መዓስ ነይራ? ከመይ ነይሩ እቲ ኩነታት ሽዑ? እቲ ስልጠና ሕጂ ካብ ተመክሮ እዩ ዳርጋ። በዓል መን ነይሮም ኣሰልጠንቲ? ሕጂ ኣሰልጠንቲ ርእሶም ፍስሃየ ነይሩ። መጀመርያ ኣብቲ እንዳ ስእሊ ዝጸንሑና፣ ኣብቲ ደረቕ ስእሊ ዝበሃል ርእሶም ፍስሃየ፣ መጎስ፣ ስብሃቱ ክፍለ፣ እዚ ሚሊሻ ንብሎ ዘለና ኣለዉ ብህይወቶም ኣብ ዜና ማለት እዩ። እዚ ስዩም ገብረማርያም እውን ከም ሰኣላይ ኣብ ድሕሪ መስመር ነይሩ እምበር ነይሩ እዩ። ስለዚ እቶም ኣብኣ ቀንዲ ዝነበሩ ግን ኣብቲ ዳርክሩም ንብሎ መማዕበሊ ናይ ስእሊ ነይረን። ዘውዲ ትበሃል ነይራ፣ ኣልጋነሽ ትበሃል ነይራ፣ ኣለዋ ብህይወተን። እቶም ዝበልኩ ኣቐዲማ ከዓ ከም መማህራንና እዮም ነይሮም። ግን እቲ መፅሓፍቲ እውን ግን ኢደይ ኣይኮን፣ ክልተ ሰለስተ ፔጅ ዘለዎ እውን ኣይኮነን። ኣነ ሪኡኻ ብዓብዩ ግን ካብ ነፍሲ ወከፍ ሰብ ኣብኣ ዝነበረ ኣባል ካብኣ ኢኻ ትመሃር። እታ ስእሊ ከምዚኣ ትገብራ ማንዋል እዩ፣ ከምዚ ሕጂ ንሪኦ ዘለና ኣብ ቅድመይ ተዘርጊሑ ዘሎ ካሜራታት ኣይኮነን። እዚ ዲጂታል እዩ። ንሱ ዝነበረ ማንዋል እዩ። ስለዚ ባዕልኻ ንዓቀንካ ደበና ብክንደይ ትስእሎ፣ ሕጂ ፀሓይ ዘሎ ብክንደይ ትዕቅኖ፣ ሻተር ስፒድ ገለ እናበልካ እናዓቀንካ እዩ ዝኽየድ። እናተጣበብካ እዩ። እናተጣበብካ እዩ ዝኽየድ። ብድሕሪኡ እናማዕበልካ እናማዕበልካ ኢኻ ልክዕ ስእሊ ተምፅኦ። ሕጂ ካብ ስብሃቱ ክፍለ፣ ካብ ርእሶም ፍስሃየ፣ ካብ ካልእ ብፆት ኣብኡ ዝነበሩ እዩ እቲ ተመክሮ ተቐሲሙ ማለት እዩ። ብድሕሪኡ እታ ሕቶኻ ንምምፃእ ግን ንመጀመርያ እዋን ዝሰኣልኳ ስእሊ ኣባላት ቤት ትምህርቲ ሰውራ ዕንጨይቲ ምስ ወፈሩ እዩ። ዕንጨይቲ ምናልባት ቀሊል ይኸውን፣ ዕንጨይቲ ምውፋር ገለ ክንብል ከለና ኣብዚ ግዜ ቀሊል። እቲ ዝበርትዐ ነገር ግን ንመነባብሮ ዳርጋ ኲናት እዩ ነይሩ። ግድን። ሰውራ ዕንጨይቲ እኮ በሃል እዩ። ስለዚ ኣብ ልዕሊ ሓወልዕ ዝበሃል ጎቦ ኣሎ፣ ናብኡ ምስ ወፈሩ ከም መጀመርያ እውን ክፍትኑኒ ደልዮም ምኾኑ እቶም ጨንፈር ካሜራ ሒዘ ንመጀመርያ እዋን ኣብኡ ከይደ፣ እቲ ማእቶት፣ መብታኽ ዕንጨይቲ፣ ምእካብ ዕንጨይቲ፣ ምሽካም ተሸኪሞም ንቤት ትምህርቲ ሰውራ ክመፁ ከለዉ ንሳ እያ ስኢለ ንመጀመርያ። ብከምዚኣ እየ ጀሚረ መጀመርያ። ፅቡቕ ወፂኡ ከዓ፣ ደሓን ሓመቆም ፅቡቕ ወፂኡ። ድሌት ኣሎ፣ ወኒ ኣሎ፣ ክኽእሎ እየ ኣሎ። እንታይ ዓይነት ካሜራ ነይረን እተን ዝሰልጠንኩምለን ወይ እተን ትስእለለን ነበርካ? ካሜራ ዘኒት ዝበሃላ ነይረን። ዘኒት፣ እወ። ፔንታክስ ዝበሃላ ነይረን፣ ያሽካ ዝበሃላ ነይረን። ገሊአን 50 ሚሊሜትር ጥራሕ ዘለወን እዩ። ዙም የብለን፣ ገለ የብለን። ካብዚኣ ናብዚኣ ገንዘብ ዘለወን ስእላ ጥራሕ እዩ። ካልእ የብለንን። ሕጂ ቤተ መዘክር እየን ዘለዋ። ሕጂ ቤተ መዘክር እየን ዘለዋ። ኣብቲ እዋን እቲ ግን እተን ዝበለፃ ዝርካበን እተን ካሜራ ናይ ህዝባዊ ግንባር ንሰን እየን። ስለዚ በን ኢኻ ትመሃር፣ በን ኢኻ ትስእል። ኲናት ትኹን፣ ሰላም ትኹን፣ ማእቶት ትኹን፣ ሰልፊ ትኹን፣ ካልእ ትኹን በን ኢኻ ትስእል። ግን ዝገርመካ ነገር ከ ፅቡቕ ስእሊ ይወፅእ ነይሩ። እንታይ እዩ ፅቡቕ ዘብሎ? እቲ ድልየት። ድልየት ናይ ሰብ በቃ። ሓንቲ ሾት 36 እያ እታ ፊልም። ከምዚ ሕጂ ዲጂታል ዘይኮነ። ካብታ 36 ሓንቲ ሾት እውን ክትበላሸወካ የብላን። የብላን፣ እወ። ሕጂ ኣነ ነዊሕ እዋን ድሕሪ መስመር ፀላኢ ስእል ነይረ። ካብ ሳሕል ንሳሕል ምስ ሰደድናዮ ተሓፂቡ ምስ ተራእየ ሓንቲ እንድሕር ተበላሽያ ይልእኹልካ እዮም። እዛ መበል 20 ክሳራ ወይ ከዓ ኣብ ዘይመዓላኣ ዝወዓለ ስእሊ ኢሎም ይፅሕፉልካ እዮም። ምክንያቱ ክሳብ ክንደይ ቆጢብካ ዋጋ ኣለዋ። ዋጋ ኣለዋ። ሓንቲ ሾት ሲ ክሳብ ክንደይ ዋጋ ኣለዋ እያ። ዝገርም እዩ። 36 እያ፣ 36 ኣብ ቁም ነገር ክውዕል ኣለዎ። ልክዕ። ከምዚ ኣብ ትሕዝቶ ዘይብሉ ነገር ክተውዕሎ የብልካ። ተጠንቂቕካ ክትስእል ኣለካ። ተጠንቂቕካ ክትስእል ኣለካ። ተዘይኮነ የለን። እወ፣ ይእርሙኻ። ከምኡ ጥራይ ዘይኮነ ስልጠናታት ነይሩ እዩ። ዓመት ዓመት ካብ ሳሕል መማህራን እናመፁ ኣብ ዘዘለናዮ። ንደቡብ መፁ፣ ንምዕራብ መፁ፣ ንሰሜን መፁ፣ ካሜራን ጋዜጠኝነትን ኢኻ ትምሃር ሽዑ። ናይ ሓባር ፍርቅኻ ጋዜጠኛታት እዮም፣ ፍርቅና ከዓ ሰኣልቲ ኢና። ብሓባር ሓደ ሰሙን ትምሃር ማለት እዩ። እቲ ጋዜጠኛ ሰኣላይ ይኸውን፣ እቲ ሰኣላይ ከዓ ጋዜጠኛ ይኸውን። ክልቲኡ ዓሞ። ክልቲኡ ዓሞ። ፎቶ ጆርናሊስት ዝበሃል እዩ። ሕጂ እስኻ እቲ ሰኣላይ ከም መመላእታ ናይ በብዝኸዶ ከም ካልኣይ ኮይኑ ነቲ ጋዜጠኛ ይሕግዞ ማለት እዩ። እቲ ጋዜጠኛ ከዓ ብዝኸዶ ቦታ ስእሊ ኣይክእልን እየ ክንዲ ዝብል ነቲ ሰኣላይ ይስእለሉ ይሕግዞ ማለት እዩ። ብኸምዚ እቲ ኣካይዳ ጽቡቕ እዩ ነይሩ። እናመሰጠካ መጺኡ ይኸውን ድሓር ደኣ እቲ ስእሊ ፍቕሩ እንዳሓደረካ? ናይ ብሓቂ እቲ ስእሊ እኳ ተማሂረዮ ስለ ዝኾንኩ ካብ መጠን ላዕሊ እቲ ፍቕሩ ክሳብ ሕጂ እውን ኣይወፅኣለይን። እቲ ጽሑፍ እውን ዳርጋ ማዕረ ስእሊ እየ ወሲደዮ ዳሕራይ። ብዙሕ ጽሑፍ እየ ጽሒፈ። ብዙሕ፣ ኣዝዩ ብዙሕ። ብዙሕ ጽሑፋት ጽሒፈ። መሪጸ ይጽሕፍ ስለ ዝነበርኩ ከኣ ዘይተፈነወት ኣብ ድምጺ ሓፋሽ ጽሕፍቲ የብለይን ክሳብ ሕጂ። ኣብቲ እዋን እቲ ቅድሚ ናጽነት? ቅድሚ ናጽነት፣ እወ። ድሕሪ ናጽነት እሞ ኣይጸሓፍኩን ዳርጋ ሓደ ክልተ እንተዘይኮይኑ ኣየርከብኩሉን። ቅድሚኡ ግን ከም ዝብለካ ክልቲኡ ሞያ ኣጥሪና ሳላ እቲ ሚኒስትሪ ዜና ወይ ክፍሊ ዜና ኣብቲ እዋን እቲ ማለት እዩ። እወ። ስለዚ ብኸምዚ እዩ ይካየድ ነይሩ እቲ ጉዳይ ማለት እዩ። እወ፣ ከምዚ ትጠቕሶ ዘለኻ ጌጋ ከይርከብ ክሳብ ክንደይ ትጥንቀቐሉ ነይርካ? ኣብቲ ስእሊ ማለት እዩ። ካብ መጠን ንላዕሊ። ክሳራ ከየጋጥም። ካብ መጠን ንላዕሊ። እወ። ካብ መጠን ንላዕሊ። እቲ ነቐፌታ ነብሰ ነቐፌታ እውን ኣሎ እኮ። ነጻ ኾንካስ ከም ድላየይ ዝበሃል የለን። እወ። ትሕዝቶ እውን ዕላማ፣ እቲ ዕላማ ዘይብሉ ተባሂሉ እውን ትእረም እኮ እያ። እታ 36 ሾት ከምቲ ዓንተቦ ዝበልኳ ምብልሻዋ ጥራይ ኣይኮነ፣ ወላ ንጹር ትውጻእ ዕላማ ዝበሃል ኣሎ። ኣብ ስእልስ ሕግታት ኣሎ። እወ። ዕላማ ዘይብላ ስእሊ እንድሕር ኮይና እንታይ መልእኽታ ትስእላ ዘለኻ? እንታይ ዕላማኻ? እንታይ ኢኻ ደሊኻ? ትስእላ ዘለኻሲ እንታይ እያ? እዚኣ ንዝኾነ ክትስእላ ኣይትኽእልን ኢኻ፣ ወላ ጽቡቕ ትውጻእ። እወ። ስለዚ ዕላማ፣ ትሕዝቶ፣ ኣቃውማ፣ ገለ ዝበሃል ኣለዎ ስእሊ። ልክዕ፣ ልክዕ፣ እወ። እዚኦም ክማልኡ ክኽእሉ ኣለዎም ናይ ግድን። ስለዚ ክንዲዚኤን ንጹራት፣ ክንዲዚኤን ሕሙማት፣ ክንዲዚኤን ጥዑያት ኢሎም ከዓ ኩሎም ብንየው ይሰዱልካ ማለት እዩ። ዝገርም እዩ። እወ። ስለዚ እዚ ሚልዮናት ኣብ ሚኒስትሪ ዜና ዘሎ ስእሊ ብኸምኡ ዝተሳእለ እዩ። ብጥንቃቐ እዩ። ብጥንቃቐ ዝተሳእለ እዩ። ብብዙሓት ሰኣልቲ ዝተሳእለ እዩ። ኣነ ሕጂ ካብቶም ንነዊሕ እዋን ስለ ዝገበርኩ ካብቶም ብዙሕ ስእሊ ዝሰኣሉ ኣብ እንዳ ዜና እየ ማለት እዩ። እወ። ቅድሚ ናጽነት ካብ ዝሰኣልካየን ብጀካ እዛ ንቐዳመይቲ ዝበልካያ ብፍሉይነታ ትጠቕሳ ብዙሕ እንዲኻ ስኢልካ ዘለኻ። ብፍሉይ ወይ እናሰኣልካ ዘጋጠመካ ኩነታት ክኸውን ይኽእል፣ ዘስካሕክሕ ክኸውን ይኽእል፣ ዘስሕቕ ክኸውን ይኽእል። ብፍሉይነት ትዝክራ እናሰኣልካ ኣጋጣሚ እንታይ ኣላ? እዋእ፣ ብዙሕ እዩ። እወ። ብዙሕ፣ ብዙሕ፣ ብዙሕ። ዝመስጠኒ ኣሎ፣ ዝመስጥ። ዕንቅፋት ዘጋጠመኒ እውን ብዙሕ ክኸውን ይኽእል እዩ። እወ። ሕጂ ምናልባት ኣይዝክሮን። ንኣብነት ኣብ ተውርዓን ጽንዓ ደግለን ድሕሪ ናጽነት እያ እዚኣ። ኣብ 95 ኣቢላ እያ። ተውርዓን ጽንዓ ደግለንሲ ን80 ዓመት፣ ልዕሊ 80 ዓመት እዮም ተዋጊኦም። እወ። ስለዚ ነዚ ኣብ 95 ዕርቂ ክግበር ተባሂሉ መንግስቲ ብዝወሓደ ሓገዝ ገይሩ እቲ ዕርቂ ክፍጸም ተባሂሉ እዩ። ስለዚ ኣብ ጥቓ ሕርጊጎ እቲ ዕርቂ ተፈጺሙ። እወ። ናይ ክልቲኡ ህዝቢ ተኣኪቡ እቲ ስነ ስርዓት ኣብኡ ተኻይዱ ፕረዚደንት ኢሳያስ ኣብ ዝነበረሉ ማለት እዩ። እወ፣ እወ። ስለዚ ክልቲኦም እቶም ዓበይቲ ዓዲ ወከልቲ፣ ሃንስ ሽፍታ ዝበሃል ናይ ጽንዓ ደግለ ወኪልን ናይ ተውርዓ ወኪልን እወ። ተጸዊዖም። ተጸዊዖም፣ ንሕና ካሜራና ሒዝና ጠጠው ኢልና ነይርና። ክልቲኦም ከምዚኣ ገይሮም ተሰዓዒሞም። እወ። ኣሎ ስእሊ። ኣላ ትረአ እያ። ኣላ ኣብዛ ቴሌቪዥን መሰጋገሪ ኣላ። መጽያ። ኣብዚ እውን ኣላ፣ ክንሪኣ ንኽእል ኢና ዳሕራይ። እወ። ክልቲኦም። ሕጂ ከመይ ጌርካ ከይተዳለኻ ከመይ ጌርካ ትስእሎም እዚኦም? እወ። ኣይከኣልን እዩ። እተን ካሜራ፣ እተን ድሑራት ካሜራ እየን። እወ። ከመይ ገይረ ስኢለያ እታ ስእሊ ክሳብ ሎሚ ኣይረኣን። ክጽብቕ እታ ስእሊ እወ፣ ኣይትፈልጥን። ከርእየኩም ሰነድ እንድያ፣ ኣላ፣ ኣላ። ብጣዕሚ ጽብቕቲ ኣላ። ናይ ሕውነት፣ ናይ ፍቕሪ ከምዚ ኢሎም ተሓቋቒፎም እወ፣ እወ። ክሰዓዓሙ ከለዉ፣ እዚኣ ካብተን ፍሉይ ስምዒት እያ ትፈጥር እታ ካብተን ስእሊ። ፍሉይ ስምዒት ዝህባኒ ወይ ዘሐጉሳኒ። ብዙሕ ክኸውን ይኽእል እዩ። እወ። ብዙሕ፣ ብዙሕ፣ ኣዝዩ ብዙሕ። ግን ንሳ ሓንቲ ካብኡ እያ። እወ፣ ቀላል ኣይኮነትን እታ ኣጋጣሚ። ካልኣይቲ ዘሕዘነኒ እንተኾይኑ ግን ቅድሚ ናጽነት ድዩ ድሕሪ ቅድሚ ናጽነት? ኦኬ። ቅድሚ ናጽነት እዩ። እወ። ምስ ኮማንዶ ካብ ፎሮ ተበጊስና ናበይ ከይድና? ንባጽዕ ንምድብዳብ ያሽካ ዝበሃል ብረት ኣሎ፣ ከቢድ ብረት። እወ፣ እወ። ያሽካ እንታይ ኢኻ ትገብሮ? ሕጂ ንመን ኢና ክንድብድብ? ነዚ ናይ ነዳዲ ናይ ባጽዕ እንዳበልበይ እዚ ክድብደብ። እወ። ጥቓ ሕርጊጎ ኣቲና ብለይቲ ማለት እዩ። እወ። ኣግማል ጽዒና ምስቶም ንሕና ክንስእል፣ እዞም ባዶ ሸውዓተ ንብሎም ኮማንዶ ኸዓ ክድብድቡ ማለት እዩ። ክድብድቡ፣ እወ። ሕጂ እቲ ሓባሪ ናቶም ኣባልን ኣነ ሰኣላይ ናበይ ከይድና ሕጂ ንሶም ኣብ ሓደ ሩባ ኮይኖም ማለት እዩ። ብዲግሪ እዩ ዝትኮስ እቲ ብረት። እወ፣ 90 ዲግሪ። ንሕና እታ ጎቦ፣ ኣብ ከምቲ ጎቦ ከይድና ማለት እዩ። ሕጂ እቲ ብረት ብክልተ ጎኑ 2 ኩንታል ሓመድ ኢኻ ትፅዕኖ። ፈኪስ እዩ። ኣዝዩ ፈኪስ እዩ። እወ። ድሕሪ ፈኪስዎ እቲ ሻምብቆ ተላዒሉ እዩ ዝኸይድ። እወ። ክፀቕጦ ምእንቲ። ክፀቕጦ ምእንቲ። ስለ ዘነቓንቖ ማለት እዩ። እወ። ሕጂ እታ ብረት ከመይ እንዳ ኣብታ መጀመርያ ማለት ከመይ ከም ዝኾነቶም ኣይፈልጥን። ፈኺስዋ ድዩ ጫፍ ድያ ኮይና ነይራ? እታ ብረት ኣብታ ጥቓና ኣብታ ጎቦ ዓሪፋ። ካሜራ ካብ ክሳደይ ወዲቓ ኣንኮራርያ፣ ንሕና እውን ኣብኡ ከለና ወዲቕና። እወ። ምስክላ ድሒና ምስክላ ማለት እዩ። ድሒንኩም፣ እወ። ምስክላ ድሒና። እታ ካሜራ ነጊፍና ነጋጊፍና መቸም ኣዕቤትናን ሰሪሓ። እወ። ሕጂ ከምዚ የጋጥም እዩ። የጋጥም እዩ። የጋጥም እዩ። ግድን። ኣዝዩ ኣዝዩ ብዙሕ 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 ምብልሻው ኣሎ። ምስ ከድካ ባትሪ ዓይነት ውዳእካ፣ ገለ ኮነካ ብዙሕ እዩ። ፊልም ይውዳእካ ኣብ መንጎ። እወ። ኣለኒ እናበልካ ባተሪ። ይውዳእካ ፊልም። ኣብቲ ገዳሲ ጉዳይ እወ። ይውዳእካ። ፊልም ካብ ሳሕል እዩ ዝለኣኸልካ። ብቁጠባ ከምቲ ዓንተቦ ዝበልኮ እወ፣ ብቁጠባ ካብ ተጠንቂቕካ እዩ። ተጠንቂቕካ እዩ። ስለዚ ባተሪ ኸ ንባዕሉ? ባተሪ ንባዕሉ። እወ። ስለዚ ብዙሕ ሽግራት እዩ ነይርዎ እሞ ብኸምኡ እዩ ተሳኢሉ። እዚ ሕጂ ኣብ ኩሉ ኣብዚ ሃገር ዘሎ ስእሊ ኣባላት ሚኒስትሪ ዜና እዮም ስኢሎም። እንዳ ምክልኻል ዘሎ እወ። ሰነድ በሎ፣ ኣብ እንዳ እዚ ኣርካይቭ ናይ ምንጩ ኢህግደፍ፣ ዜና እዩ። ኢህግደፍ ዘሎ በሎ፣ እወ፣ እወ። ኣብ ሚኒስትሪ ዜና በሎ፣ እዞም ኣባላት ዜና ዝነበሩ ሰኣልቲ ዝሰነድዎ ኩሉ ሕጂ ናይ ክስቶ ናይ ክስቶ ክበሃል ይኽእል። እወ፣ ግን እቶም ኣባላት ዜና ዝሰነድዎ ስእሊ እዩ። ልክዕ። መስዋእቲ እውን ተኸፊልዎ እዩ። ልክዕ፣ እወ። ክንደይ ሰባት እዮም ተሰዊኦም። ስለዚ ከምዚ እዩ። ይገርም እዩ። እሞ ቅድሚ ናብዛ እነዕልለላ ናይ 2 ናቕፋ ኣብ 5 ናቕፋን 20 ናቕፋን ዘለዋ እቲ ኣጋጣሚታት ቅድሚ ናብኡ ምሕላፍና ኣብ እዋን ናጽነት ኣበይ ነርካ? ካብቲ ሽዑ ክትስንድ ከለኻ ምናልባት ብፍሉይነት ትጠቕሶ ናጽነት እንድዩ። ኣዎ። ኣበይ ነርካ? እንታይ ኣበይ ተመዲብካ ነርካ ሽዑ? ከምቲ ዝበልኮ ሰኣላይ እንድየ ነይረ እወ። ብቐደሙ። ሕጂ ንመጀመርያ እዋን ካብቶም ንመጀመርያ ኣስመራ ዝኣተዉ ቀዳሞት ተጋደልቲ እወ። ሓደ እየ። ሰዓት ኣብ 10፣ ጌርካ። ሰዓት 10 ኣስመራ ኣለኹ ኣነ። እወ። ምስ ካልእ ብጾት። 24 ጉንበት። 24 ጉንበት። እወ። ኣፍዓበት እየ ነይረ ኣነ ሽዑ። ሕጂ ኣነን ዳዊት ሃብቱን ንበሃል ክልተ ሓላፍን ምኽትልን ማለት እዩ። ሓንቲ ኮድ ነይራትና። እወ። እዛ ኮድ እዚኣ ካብ ሳሕል ትለኣኽ። ሕጂ ኣነን ዳዊት ሃብቱን ዳኛ ኣሎ ሕጂ ኣብዚ። እወ። ናብታ ጎቦ ናብ ኦፕሬተር ከይድና እታ ኮድ እናፈታሕና መልእኽትና ንቕበል፣ መልእኽትና ንሰድድ ማለት እዩ። ሕጂ ናብታ ጎቦ ተኻሊ ኺድ እስኪ እታ መልእኽቲ እንተሎ ርአ ኢሉኒ። ናብኣ ከይደ። ኣብኣ ምስ ከድኩ እታ ኮድ መፍትሒ ኣለኒ፣ እወ። ይፈትሓ ማለት እዩ። ኪዳነን ተኽለን ብህፁፅ ንዞባ ደቡብ ስደዶም እያ ትብል ናብ ዳዊት እያ። እወ። ሕጂ ኪዳነን ተኽለን። ኣብቲ እዋን እቲ፣ እወ፣ ተኽለ ብርሃ። እወ፣ ኣብ ዝሓለፈ እዋን ዝተሰውኡ እወ፣ ተኽለ ብርሃ። እወ። ስደዶም ትብል። እወ። ሕጂ እቲ ግምታትን ጥርጠራን ኣለና። ብዙሓት ታንክታት ይሓልፋ ኣለዋ ንባፅዕ፣ ኣብቲ እዋን እቲ ባፅዕ ሓራ እያ ዘላ። እወ። 90 ሓራ ኮይና ኣላ። ሰራዊት ይሓልፍ ኣሎ፣ ገለ ኣሎ፣ መጥቃዕትስ ክግበር እዩ ኢልናስ ንሓስብ ኣለና ኢና። እወ። ቅድሚኡ እውን ፕረዚደንት ኢሳያስ ኣብዚ እዋን እዚ ኣብ ዓመት ናጽነት ትመጽእ እያ ኢሉ ነይሩ እዩ። እወ። ሕጂ እዚ ኣኻኺብካ ኩሉ፣ ዋእ፣ ነጥቅዕ ንኸውን፣ ገለ ኢልካስ ትሓስብ ኢኻ። እዛ ኮድ እዚኣ ምስ ፈታሕኽዋ ኣነ ሕጂ ኪዳነን ተኽለን ንደቡብ ስደዶም እያ ትብል። ሒዘሉ ከይደ። ሕጂ በግሶም እያ ትብል። እታ ትሕዝቶኣስ ኣይትፈልጣን ኢኻ። ኣይትፈልጣን ኢኻ። እወ። ኣብግሶም ጥራይ እያ ትብል። መልእኽቲ። ንባጽዕ፣ ካብ ባጽዕ ንዓዲ ቀይሕ ማለት። እወ። ተቐቢልናያ፣ ንዳዊት ሂበዮ። ብጉያ እንዳ መጓዓዝያ ከይዱ፣ መኪና ኣምጺኡልና፣ ሳንጣና ጠርኒፍና፣ ፊልምና ሒዝና፣ ካሜራና ሒዝና፣ ብለይቲ ባጽዕ ኣቲና። ዝገርም እዩ። ካብ ባጽዕ ዓዲ ቀይሕ ኣቲና። እተን መካይን እናተቐባበላ እየን ዝወስዳኻ። እወ። ዓዲ ቀይሕ ኣቲና። ካብ ዓዲ ቀይሕ ስገነይቲ ኣቲና። ንስኻ ሕልሚ ድዩ ጉህዶ እንዳበልካ ኢኻ። ሕልሚ ድዩ ጉህዶ እዩ፣ እወ። መዓስ እዩ፣ እንታይ እዩ እናበልካ እዩ። እወ። ኣብ ነብስኻ ጥርጣረ ኣሎ። እወ። ሰብ ከማኻ ከይድ ኣሎ። ልክዕ። ዝፈልጥ ሰብ ግን የለን። መዓስ እዩ ክጅመር፣ እንታይ ክግበር ዝፍለጥ የለን። ስገነይቲ ኣቲና። ስገነይቲ ሕጂ ኣነ ከምዚ ኣቐዲመ ዝበልክዎ፣ ዓደይ ኣብቲ ከባቢ ስለ ዝኾነ፣ እወ። ስድራ ቤተይ ክፈልጡ የብሎምን። ካልእ ብድሆ እዩ። ካልእ ብድሆ እዩ። ኣብዚ ከም ዘለኹ ኣብቲ ከባቢ እዚ ሳሕል ኣሎ፣ ክብሉኒ እየ ዝደሊ እምበር፣ እወ። ኣብ ቅድሚኦም ክስዋእ፣ ኣብ ከባቢኦም ክርእዩንስ ዘይተወደአ። ኣይደልን እየ ኣነ። እወ። ሕጂ እንታይ፣ በዓልቲ ቤተይ እውን ኣብቲ ከባቢ ስግረይቲ እያ። ይፈልጡ እዮም። ኣብ መረታ ቀደም ተላሊና ስድራ ቤትና ጸዊዕና ስለ ዝነበርና፣ እወ። ይፈልጡ እዮም፣ እቶም ስድራ ቤታስ ክርእዩኒ እዮም። ስድራ ቤታ። እወ። ሕጂ እቶም ነስመራ ዝተመደቡ ሰኣልቲ፣ ናብዚ ኲናት ዝተመደቡ ሰኣልቲ ኩሎም ኣብኡ ተኣኪቦም ጸኒሖም፣ ናብ ሰገነይቲ ማለት እዩ። ንኺድ ንዛወር ገለ ብሉ፣ ንሹቕ፣ ኖ፣ ኖ፣ ኣነስ ኣይከይድን። እንታይ ኾንካ ኣይትኸይድ? ኖ፣ ኖ፣ ኣይከይድን ኣነ። ኣብታ ዝነበርናዮ ገዛ ክልተ መዓልቲ ተዓጽየ። እወ። ትሕብኡ ኢኹም ዘለኹም? ዝሕባእ ዘለኹ። እወ። ምኽንያቱ እዚ ሓሊፉ በዚ ኢሎም ደድሕረይ ከይስዕቡ፣ እንታይ ከይሻቐሉ። ከም ዘጋጥመካ ኸኣ። እወ። እወ። ስለዚ ሓቢአ ውዒለ ኣብ መወዳእታ ሓደ ለይቲ ኣፈልባ ኣትዮምና፣ ኣፈልባ ኲናት ጀሚሩ ማለት እዩ። ከምቲ ዝረኣኹሞ ኸኣ ሰለስተ መዓልቲ ኲናት ተወዲኡ፣ ድሕሪ ኲናት ከኣ ኣስመራ፣ ብኸምዚ እየ ኣስመራ ዝኣትዋ ማለት እዩ። ሕጂ ኣብቲ መንገዲ ብዙሕ፣ ብዙሕ ምሽክላታት፣ ብዙሕ ኲናት፣ ብዙሕ ነገር ነይሩ እዩ። ንሱ ገዲፍና ግን ኣስመራ ንኣቱ ማለት እዩ። ምስ ሰራዊት ጥንቃቐ ገለ ሕጂ እዚኣ እያ ዳርጋ ኣሎ። ክትጠሓስ እያ። ሕጂ እዚኣ መስዋእቲ እናኸፈልካ እዩ። እወ፣ እቲ ጥንቃቐ እምበር ናይቲ ካሜራ፣ ናይ ታሕጓስ ካሜራ ኣሎ። ሕጂ ኣነን ኣማኑኤል ሓድጉን ብጽርግያ ኢና ተመዲብና። ኩሉ ሰኣላይስቲ ብየማን ብጸጋም ብኩሉ ተመዲቡ እዩ። ኣነን ኣማኑኤል ሓድጉን ከኣ ብጽርግያ ተመዲብና፣ ምስ ታንክታት ማለት እዩ። ሕጂ ኣማኑኤል ኣብታ ንገምገም ንደቀምሓረ ክንግምገም ኣብኡ ሓዲርና፣ ኣፈልባ ሓደ ለይቲ ሓዲርና፣ ሓደ ለይቲ ካብቲ ጥቃ ደቀምሓረ ሓዲርና። ኣዝዩ፣ ኣዝዩ ህይወትካ ዘጽልእ ደብዳብ እዩ ነይሩ። ካብቲ ፎርቶ ናይ ደቀምሓረ። እወ። ብሰንኪ ደብዳብ ኣነ ንስኻን ክንረአ ንኽእል ኢና። ብዘይ ምግናን። ዛዛሚ ኲናት። ዛዛሚ ኲናት። እወ። ኣነን እዞም ሰኣልትን ክንረአ ንኽእል ኢና። ኣነን ኣማኑኤልን ከምዚኣን ከምዚኣን እናሰኣልና ከመይ ጌርና ተፈላሊና ኣይፈልጥን። ዝገርም እዩ። ንሱ ብኻልእ ከይዱ ደቀምሓረ ኣትዩ፣ ኣነ ኸኣ ብኻልእ ደቀምሓረ ኣትዩ። ኣማኑኤል ደሪእኹም ተበልኩስ ተወጊኡ እንድዩ። ተወጊኡ ከይዱ ተባሂሉ። ገርም። በቃ ንሱ ኣይረኣኻዮን። ኣይረኣኽዎን። ተወጊኡ ከይዱ፣ ባብልና ኸኣ ኣስመራ ኣቲና ማለት እዩ። ከምዚኣ እያ ኣተኣታትዋ። ናብ ድሕሪ ናጽነት፣ ብፍላይ ከኣ እዘን ታሪኻውያን ስእሊ፣ ቦኽሪ፣ ገንዘብ፣ ናቕፋ፣ ኣብዚአን ናትካ ኢድ ምሕላፉ ምናልባት ምስ ታሪኽ ምትእስሳር ዘለዎ እዩ። ናይ መጀመርያ ባጤራ ናይ ሃገር እዩ። ኣብዚ ኣብ ናቕፋ እዛ ዓባይ ዳዕሮ ኩሉ ሰብ ዝፈልጣ ማለት እዩ። ናቕፋ ዘይሕዝ የለን። ንስኻ ዝሰኣልካያ እያ። ከምኡ እውን ኣብ 20 ናቕፋ ዘላ እዛ ኣብ ጫፍ እንሪኣ ዘለና ጓል ኣንስተይቲ እውን። እስኪ እንታይ እዩ ነይሩ እቲ ኣጋጣሚታት እዚኤን ዝሰኣልካሉ? ብኸመይ ኢኻ ስኢልካየን እዚኤን? ኣጋጣሚ ድዩ? ኣሳይመንት ድዩ ተዋሂቡኩም ወይ ስራሕ ድዩ ተዋሂቡ ንክትስእልወን ንናቕፋ ተባሂለን? እስከ ብዛዕባ እዚ ኣዕልለና ወዲ ተኻሊ። 1994። እወ። እቲ ውድብ ኣብቲ እዋንቲ ማለት እዩ፣ ወይ መንግስቲ ኮይኑ ኣሎ ኣብቲ እዋንቲ። እወ። ባጤራ ክወፅእ መደብ ስለ ዝነበረ፣ ምስ ናይ ኢትዮጵያ ሓርጎጽጎጽ እውን ድሮ ጀሚሩ ስለ ዝነበረ፣ እወ። ባጤራና ክነውፅእ ስለ ዝግባእ እቲ ሓሳብ ስለ ዝነበረ፣ እወ። ፕረዚደንት ብቐጥታ ካብ ቤት ጽሕፈቱ ደዊሎም፣ ኣባላት ቤት ጽሕፈት፣ ሰኣልቲ ሚኒስትሪ ዜና ብምሉእኹም ኣብ ፎርቶ ምጹ ተባሂሉ። ኣብ 94 ማለት እዩ። እወ። 94 እቶም ዓበይቲ ሰኣልቲ ንበሃል ናይ ዜና ኩልና ተኣኪብና ፎርቶ ከድና። ክፍለ ሃገር ከድና ማለት እዩ። ኣብ ክፍለ ሃገር ፕረዚደንት ባዕሉ ጸኒሑና። እንታይ ኢሉና? ሃገረ ኤርትራ ባጤራ ናይ ገዛእ ርእሳ ተውጽእ ስለ ዝኾነት፣ ነዛ ኣብዘን ባጤራ ዝወጻ ስእልታት ከኣ ንስኻትኩም ዝሰኣልኩሞ ክኸውን ስለ ዘለዎ፣ ንባጤራ ክገልጻ ይኽእል እዩ ትብልዎ ነገር ሰኣሉ ኢሉና። እንታይ ክንስእል? ባዕልኹም ዝደለኹሞ ሰኣሉ ኢሉና። ኣብ ባጤራስ ክወጽእ ኣለዎ ትብልዎ ሰኣሉ። በቃ ገለ ይብላ፣ ወላ ገለ ይብላ። ተመሊስና ንኦፊስና፣ በቃ ሕጂ ነዚ ፕሮጀክት እዚ ከም ፕሮጀክት እዩ። ነዚ ፕሮጀክት እዚ ዝጥርንፍ ኣምባሳደር ዘመተ ተኽለ እዩ ተባሂሉ። ዝኾነ መኪና ይኹን ገንዘብ ይኹን ካልእ ይኹን ብምሉኡ ካብ መንግስቲ ተባሂሉ። ብኣ መሰረት ናብ ዘመደ ኬድካ ገንዘብ ትወስድ፣ ናብ ዘመደ ኬድካ መኪና ትወስድ። ዘድልየካ። ዘድልየካ ማለት እዩ። እወ። ሕጂ ኣነ ብዙሕ ኣይሰኣልኩን፣ ምኽንያቱ ጉባኤ ናቕፋ ስለ ዝተባህለ ጉባኤ ክስእል ስለ ዝኸድኩ፣ እወ። ኣብ መወዳእታ እየ ስእሊ ኣርኪበሉ። ሕጂ በየን ጀሚረ? በዛ ዳዕሮ ጀሚረ ማለት እዩ። ካብዚኣ እዚ ዳዕሮ እዚ ቀደም ፈልጦ እየ፣ እዚ ዳዕሮ እዚ ብዙሕ ዳዕሮ ኣብ ከባቢ ሰገነይቲ ዘሎ ስለ ዝኾነ ክንሓልፍ ከለና ንፈልጦ ኢና። ከምኡ ጥራይ ዘይኮነ ከም ታሪክ እውን ጽላል ጽላል እዩ። ሕብረተሰብና ባይትኡ ኣብ ጽላል እዩ። ኣብ ግዜ ገድሊ ተጋደልቲ ህይወትና ኣብ ጽላል እዩ። ስለዚ እዚ ሲ ብጣዕሚ ይስሕበካ። እቲ ዳዕሮኡ ዘሎ ከዓ ኣዝዩ ማራኺ እዩ። ፍሉይ እዩ። ሕጂ ባጤራ ምስ ተባሃለ ኣነ መጀመርያ ኣብ ሓንጎለይ ዝመጻኒ ዳዕሮ እዩ። ኩሉ ሰኣሉ ስለ ዝተባሃልና ማለት እዩ። ስለዚ ትኽ ኢለ ከይደ እታ ዳዕሮ ስኢለ። ዳዕሮ ሓጻሮ ትበሃል። እዛ ንሪኣ ዘለና። እዛ ኣብዚኣ ዘላ ማለት እዩ። ዳዕሮ ሓጻሮ። ዳዕሮ ሓጻሮ እያ ትበሃል። ሕጂ ኩሉ ስኢልናዮ፣ ግን እዚኣ ብፍሉይ ኣተኲረ እዚኣ ስኢለ ተመሊሰ ንትኹል ከይደ ናይ ካይላ ገለ ነይሩ፣ ናይ ካይላ ስኢለ እዚኣ ስኢለ ጥራይ ተመሊሰ። ተመሊሰ ኣረኪብናዮ ንዘመደ ማለት እዩ። ተሓጻጺቡ ስእሊ ኩሉ ተዳልዩ። ኩሉ ሰኣላይ ከዓ በሽሓት እዩ። ኩሉ ዘዝመስሎ ስኢሉ ኣረኪቡ ማለት እዩ። ሕጂ እዚ ባጤራ ኣብ ምውፃእ ክልተ ኣማራፂ እዩ ነይሩ። እቲ ሓደ በቲ መምርሒ ናይ መንግስቲ ዝተዋሃብናዮ ዝተመርፀ ስእሊ ነይሩ። እንደገና መሻርክቲ ነይሮምና እዮም። ካብ ዜና ኣነ ወኪል ኮይነ ብሃገራዊ ባንኪ ይኸይድ፣ ኣብኡ እውን መሻርክቲ ኣለውና፣ ኣባላት ባንኪ ካልእ እውን ኣለዉ። ሕጂ መሪፆም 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 እዚአን ኢሎም መሪፆም። ካልእ ከዓ ናይ ሜዳ ዝነበረኩም ስእሊ ካብ ኣርካይቭ ኣምፁልና። ንሱ ከዓ ነቲ ናይ ቃልሲ ንሱ እወ ናይ ቃልሲ ዝምልከት ከዓ ኣምፁ ኢሎምና። እዚ ዳርጋ 90 ካብ ሚእቲ ኣብዚ ባጤራ ዘሎ ሕጂ ናይቲ ዳሕራይ ንባጤራ ኢልና ዝሰኣልናዮ ዘይኮነ ናይ ቀደም ኣጋጣሚታት ተሳእለ። እወ ንብሄራት ምግላፅ ኢልካ ተሳእለ ክኸውን ይኽእል እዩ። ንፖስተር ኢልካ ተሳእለ ክኸውን ይኽእል እዩ። ንውድድር ስእሊ ኢልካ እውን ነይሩ እዩ ውድድር። ንውድድር ስእሊ ተባሂሉ ተሳእለ ክኸውን ይኽእል እዩ። ንዶኮሜንት ንሰነድ ገለ ኢልካ ተሳእለ ክኸውን ይኽእል እዩ። ብምሉእ ኩለ ዝኣብ ኣብቲ ኣርካይቭና ዝነበረ ካብ እንዳ ስእሊ መፂና ኣኪበ ባዕለይ ወሲደዮ ሂበዮ ማለት እዩ። ብከምዚኣ ንፅበ። ኣብ መወዳእታ ሓደ መዓልቲ ሰኣላይ ኣብ ኩሉ እዩ ዝኣቱ፣ ካቢነ እናተኻየደ ከሎ ኣብታ ካቢነ እተን ስእሊ እተን ገንዘብ መፃ ማለት እዩ። ንመጀመርያ እዋን ቅድሚ እቲ ምእዋጁ ኣብ ካቢነ ምስ መፃ እተን ስእሊ ርእየን ማለት እዩ። እንታይ ተሰሚዑካ ሽዑ? ብጣዕሚ ተሓጒሰ። ብጣዕሚ ተሓጒሰ። ምክንያቱ ኣብ ከምዚ ሰነድ እዚ ኣብ ከምዚ ታሪኻዊ ባጤራ ባጤራ ምውፅአይ ሓደ ፍረ ፃማይ ኮይኑ ተሰሚዑኒ ኣነ። ድሓር ክልተ ስእሊ ብምስታፈይሲ ኣዝየ ተሓጒሰ ማለት እዩ። ኣብ ውድድር ስእሊ ተዓዊትካ ጥራይ እውን ክብሉካ ዝስምዓካ ሓጎስ ኣሎ። እዚ ኣብ ባጤራ ዓቢ ነገር እዩ ነይሩ። ብጣዕሚ ተሓጒሰ። ቀሊል ነገር ኣይኮነን። እሞ ናብዛ ዳዕሮ ክመልሰካ ወዲ ተኻሊ፣ ብዙሓት እየን ዘለዋ ከምዚአን ዓይነት ኣግራብ ኣብቲ ከባቢ። እዚኣ ብፍሉይነታ ብኸመይ ኢኻ መሪፅካያ ወይ ብኸመይ እያ መሲጣትካ? ብፍላይ ነዚኣ ክስእል ዝመሰጠካ? መልክዓ እዩ፣ ኣቃውማ እዩ። ኣቃውማ። ከምቲ ዓንተቦ ዝበልክዎ ፅቡቕ ነገር ትብሎ ንስእሊ እኮ ኣወሳስዳ ስእሊ እዩ። ስእሊ በይን ኮንካ ትወስዶ እዩ። እዚኣ ሕጂ ወላ ክትሪኣ ከለካ እታ ስእሊ ሲ መፅለሊ መዐቀኒ። ኣዝያ ማራኺት እያ እታ ስእሊ። ሕጂ ካብተን ኩለን ስእሊ ብኸምኡ እያ ኣነ መሪፀያ። መሪፅካ። መሪፀያ እምበር ኩለን እተን ኣብኡ ዘለዋ ዳዕሮ ዳዕሮ እዩ። ወይ ይመሳሰል እዩ ገለ። ይመሳሰል እዩ። እዚኣ ግን ኣዝያ ምዕርግቲ እያ። ስሒባትካ። ስሒባትኒ ንዓ ስኢለ። ክንደይ ግዜ ስኢልካያ ነዚኣ? ብዙሕ ክኸውን ይኽእል እዩ። እወ፣ ደጋጊምካ ስኢልካያ። ደጋጊመ ስኢለያ፣ ብየማን፣ ብፀጋም፣ ብድሕሪት፣ ብምብራቕ፣ ብምዕራብ ደጋጊመ ስኢለያ። ከምኡ ጥራይ ዘይኮነ ዕምቆት ንክህልዋ ኣብዚ ጣል ኣለዋ፣ ኣብዚ እግረን እንድሕር ርኢኹመን ገለ ሸሞንተ ትሽዓተ ጣል ኣለዋ። ካብቲ ፍረ ገለ ስታይ ዘብል። ኣዎ፣ ኣለዋ፣ ኣብቲ እግረን ኣለዋ። ሕጂ እዚአን ንምንታይ ኣምፅአየን? ሓደ ጓሳ ነይሩ ኣብቲ ጥቕኡ ፀኒሑና፣ ንዕኡ ፀዊዐ ተናጣል ካብኡ ስደደን ኢለዮ ማለት እዩ። ንምንታይ እዩ? ኣብቲ ሳብጀክትኻ ወይ ኦብጀክትኻ እንድሕሪ ገለ ነገር ወሲካሉ መቐረት ህልዎ። መዓልቱ ይዝከር። እታ ዳዕሮ ጥራይ ኣብዚኣ ኢልካሲ ናብኣ ክትከይድ ከለኻ እቲ ቅድመ ስእሊ ንብሎ ኣሎ ኣብዚ ቋንቋ ናይ ሰኣልቲ መቐረት በካ። ብኸምኡ እየን ሕጂ ንመቐረት እየን እዚአን ኣትየን እምበር ካልእ ዓብዪ ትርጉም የብለን። ዘለዎ እዩ እኮ። ሕጂ ብኸምዚኣ ተሳኢላ ማለት እዩ። ናይዛ ሓንቲ ስእሊ ክንመፅእ እንተኮይና ኣተን ድሒረ ዝወሰድክወን ስእልታት ሓንቲ ካብአን እያ እዚኣ። እዚኣ ኣብ 1987 ተሳእለት እያ። ኣበይ ቦታ እዩ ከባቢ? ጋሽ ባርካ እዩ። ኣብ ዓዲ ኩኩይ ዝበሃል ቦታ ኣብኡ ተሳእለት ስእሊ እያ። እስኪ ከመይ ነይሩ እቲ ኣጋጣሚ? ኣጋጣሚ ከማን እታ ስእሊ ኣብዚ ላ ዓዲ ኩኩይ እወ፣ ሪኢኻያ ኣለኻ እዛ ኣብዚ፣ ሕጂ ንሪኣ እዛ ዘለና። ንሪኣ ጸናሕና፣ እዛ ንሪኣ ዘለና፣ እወ። ዓባይ ስእሊ። ዓዲ ኩኩይ ሃብታም ዓዲ እዩ። ዓዲ ግማል፣ ዓዲ ጠለበጊዕ። ኣበይ ዘሎ እዩ? ምናልባት ንዘይፈልጦ ሰብ። ኣብ ማእከል ጋሽ ባርካ እዩ፣ ላዕላይ ባርካ ኢና ንብሎ። እወ። ግን ካብ ኣቑርደት ንደቡብ ክኸውን ይኽእል እዩ። ዘሎ እዩ፣ ኣብ ዓዲ ማእከል ባርካ እዩ። እወ። ሕጂ ትሓልፉን ኢኹም ነርኩም? ኣይኮነን፣ እወ። ኣይኮነን። ሓፈሻዊ ክንስእል ኢና ከይድና ኣብቲ ከባቢ። ማሕረስ ትስእል፣ መጓሰ ትስእል፣ እወ። ካልእ ንጥፈት ናይ ህዝቢ ትስእል። እወ። ብኸምኡ ኢና። ሕጂ ኣብ ሓደ፣ ሕጂ እዚአን ብሄረ ትግረ፣ ዝተፈላለዩ ብሄራትና ሲ እወ። ቀሪብካ ክትስእለን ኣይፍቀዳልካን እዩ። እወ፣ ብማዕዶ እዩ። ብማዕዶ እዩ። ሕጂ ኣብቲ እዋን እቲ ዙም ነይራትኒ፣ መስሓቢ ነዊሕ ሌንስ ማለት እዩ። ንሳ ነይራትኒ። ርሑቕ፣ ካባይ ርሑቕ እያ ዘላ። ተቐልቂላ ርእየያ። እወ። ክንደይ ሜትሮ ኸውን እቲ ርሕቀቱ? እዋ፣ ነዊሕ እዩ። ስእሊ ከማን ልቕቕ ኢለ እያ። ነዊሕ እዩ፣ ዝኾነ ክንደይ ክብሎ እወ። ሕጂ ነዊሕ እዩ። እወ። ሕጂ ልክዕ ተቐልቂላ ከላ በታ ኣግነት ስሒበ ስኢለ። ኣይረኣየትካን? ኣይረኣየትንን። ሕጂ ንሱ እዩ እቲ ምስጢር። እዛ ሰብ እዚኣ ከም ዝተሳኣለት ኣይትፈልጥን እያ። ዝገርም እዩ። ኣነ ንባዕለይ መን ምዃና እዚኣ ኣይፈልጥን እየ። ክሳብ ሕጂ ብህይወት ኣላ ዶ የላን ኣይንፈልጥን ኢና። እምበር ቤተሰባ ዝፈልጡ ዶ ኾኑ ኣይፈልጡን። እንድዒ። እወ። ክንደይ ዓመት ኮይኑ ኣሎ ሕጂ? ሕጂ 97 34 ዓመት ኮይኑ ኣሎ። 34 ዓመት ሲ? ቅድሚ 34 እወ። ዓመት ተሳኣለት እያ እዚኣ ሕጂ። እወ። ስለዚ ንሱ እዩ እቲ ንሳ ኣይትፈልጥ፣ ፈጣሪ ንስኻ ትኸውን። ኣይትፈልጥ፣ እቲ ኣጋጣሚ ኣራኺባትኩም። እቲ ኣጋጣሚ ኣራኺባትና። ኣነ ንኻልእ ኢለ ስኢለያ፣ ንፖስተር ንገለ ኢለ ስኢለያ፣ ኣብ ባጤራ ወፂኣ ማለት እዩ። እዋ። ብፍላይ ኣብቲ እዛ ናቕፋ፣ ኣብ ናቕፋ ኣብ ዝወፀትሉ ግዜስ፣ ወላ ድሕሪ ዓመት በሎ፣ ወላ ድሕሪ 2 ዓመት ሲ፣ ኣብቲ ከባቢ ከይድካስ ገለ ክትጣየቐላ ዘይተደረኽካ እንታይ እዩ ወዲ ተኻሊ? እዚ ታሪኻዊ እዋ። ሰነድ ስለ ዝኾነ እየ። እወ፣ ምተገበአ ግን እወ። ኣይተርክበሉን። ኣየርከብካሉን። ኣይተርክበሉን። ንሳ ብፍላይ ንሳ ከመይ ጥራሕ ሕጂ ተሓጎሰት? ንሕና ናይዚኣ ንዛረብ ኣለና እምበር፣ እወ። እዚኣ ከምኡ እያ ትኸውን፣ እዚኣ ከምኡ እያ፣ ተኻሊ ከምኡ እያ፣ ኣብ 100 ዘላ ከምኡ እያ፣ ኣብ ታሕቲ ዘላ ከምኡ እኮ እያ። እዛ ጫፍ ዘላ እያ ናትካ? እዚኣ የማን ዘላ፣ እዚኣ እያ ናትካ። ስለዚ ኣይርከብኩሉን፣ ግን ያ፣ ሕጂ እታ ስእሊ ግን፣ ዓባይ እታ ስእሊ ክሳብ ሎሚ ዝክራ ኣበይ ዓዲ ምዃና፣ እቲ እዋን እንታይ እዩ ነይሩ፣ ንጎ እዩ ነይሩ፣ ዓዲ ኩኩይ ዝበሃል ዓዲ ምዃኑ፣ ትግረ ምዃና ግን እወ። ፈሊጠ ኣለኹ። ጓል ክንደይ ዓመት ኣቢላ ነይራ ክትከውን ትኽእል? 14፣ 15 ትኸውን። ከም ዝበልኩዋ፣ ቀሪበ ይረኣኽዋን እኮ። እወ። ሕጂ ጓል 49 ዓመት ኣቢላ እያ፣ ወይ 50። ሕጂ 50 ዓመት ኣደ ቆልዑ ኮይና። ንሳስ ክሳብ ክንደይ ሓበን ተሰምዓ፣ ዋላ እቶም ስድራኣ ኣይረኣየትካን ክትስእል ከለኻ? ኣይረኣየትን። ስለዚ ኣነ እውን ክትብል ጸቢብ እዩ እቲ ዕድል ማለት እዩ። ጸቢብ እዩ። ንዓ ዝፈልጡ እንተዘይነጊሮማ እወ። ኣይትፈልጥን እያ። ብፍላይ ንዓኻ እዘን ክልተ ናቕፋ ንርእየን ዘለና፣ እዛ ብ 5ን 20ን፣ እንታይ ፍሉይነት ኣለወን ምሳኻ? ከመይ ኢኻ ትርእየን እዚአን? ንኣብነት ናቕፋ ብጥንቃቐ ዝሕዞ ኣሎ፣ ከምዚ ንርእዮ ዘለና ገለ እውን ሰኣን ፍላጥ ዝጽሕፈሉ ኣሎ። ከባድ ሕቶ እያ። እወ። ሕጂ ኩሉ ሰብ ይጥንቀቕ እንድዩ። እወ። ምናልባት ከማይ ዶ ጥንቀቕ ይኸውን ይብል። ናትካ ኮይነን ይስምዓኻ ናተይ ኾነ። ኮይነን ይስምዓኒ ኣነ ሕጂ። ናተይ በቃ ገንዘበይ ኮይነን ስለ እወ። ዝስምዓኒ። እወ። ንምንታይ ኢኹም ትጽሕፉሉ? እዚኣ እንተ ርኢኻያ ሕጂ ዝለያ ጽሑፍ እወ፣ ኣብዚ እዚኣ ጽሕፍ ኣለዋ። እወ። እወ። ከምኡ እየ ዝብል ማለት ሲ ዋንነት ይስምዓካ እዩ። እወ። ስእለይ እንድየን፣ ስእልታተይ እንድየን፣ ናይ ክስቶ እንድየን ክበሃል ከሎ እወ። ሓበን ስለ ዝስምዓካ እወ። ክበላሸወካ ከም ንብረትካ ክበላሸወካ ኣይደልን ኢኻ። እወ። ኣነ ከምኡ ይስምዓኒ ኩሉ ግዜ። ገንዘበይ ዋንነተይ ኮይኑ ይስምዓኒ። እወ። ስለዚ ክዕቀባ ጥራይ እዩ ካብ ዘለዎ። 100 ቅርሺ ዝበካስ 5 ናቕፋ ዝበካ እውን ክትመርጽ ትኽእል ኢኻ። ዳርጋ፣ ዳርጋ ከምኡ እዩ። ዳርጋ። ወይ 20 ናቕፋ። ዳርጋ። ሕራይ ወዲ ተኻሊ፣ ንስኻ እዘን ኣብ 5ን ኣብ 20ን ዘለዋ ናቕፋ፣ እዛ ዳዕሮ ንበላ ዋላ እዛ ጓል ኣንስተይቲ፣ ብዙሕ ሰብ ይፈልጥ እዩ ኣይንብለን። ኣይትዛረበሉን ኢኻ እውን። ስለምንታይ ኢኻ? ምናልባት ኣባላት ዜና እዞም ጠቐስካዮም ይፈልጡ ነይሮም ክኾኑ ይኽእሉ፣ ግን ዝበዝሕ ሰብ ኣይፈልጥን እዩ ወዲ ተኻሊ። ስለምንታይ ኢኻ ዘይትዛረበሉ ወይ ዘይተዕልለሉ እዚ ኣብ ገለ ኣጋጣሚታት? እወ፣ ኣነ ጥራይ ኣይኮንኩን። እወ። ዳርጋ ኩሉ ተጋዳላይ። ኩሉ ተጋዳላይ ክዛረብ ኣይደልን። እወ። ዘዝሰርሖስ መወዳእታ የብሉን። ብዙሓት ሰባት ዝብልዎ እውን ከምኡ እዩ። ሰብ ይሓልፍ ኣሎ። ዝሰርሖ፣ ዝተጋደሎ፣ ዝደኸሞ እንተዝጽሕፍሲ ክንደይ መጽሓፍቲ ምተጻሕፈ፣ ክንደይ ሰነድ ምተገብረ። እወ። እቲ ባህሊ እዩ መስለኒ ኣነ። ኣነ ሰሪሐዮ፣ ኣነ ገይረዮ ናይ ምባል ባህሊ የብልናን ወይ ልምዲ የብልናን። ናይ ሓባር እዩ። እቲ ኣብ ሜዳ ትገብሮስ ኩሉ ናይ ሓባር እዩ። ስኢልናያ ኢና ንብል እኮ ሕጂ። ስኢለያ ኣይፈልጥን ኣነ ሕጂ። ከምዚ ክሕተት ከለኹ እየ ናተይ እያ ዝብል እምበር ሰኣልቲ ናይ ሓባር እዩ። ናይ ሓባር እዩ ኩሉ። ሕጂስ ካብቲ ሜዳ ዘምጻና ይመስለኒ ከምዚ ኣነ ገይረዮ ሲ ካልእ ስምዒት ይፈጥረልና። እወ፣ እቲ ስለዚ መድረኽ እዩ። መድረኽ እዩ። ኣጋጣምስ እወ፣ እዚኣ እኳ ኣነ ስኢለያ ከም ምሉቕ ኢሉካ እውን ዝበልካሉ ኣይመስለንን። ብጣዕሚ ኢኻ። ብዙሕ ሰብ ኣይፈልጣን እዩ፣ ኣይፈልጦን እዩ። እሱ ጥራይ ኣይኮነን። ኣብ ክንደይ ውድድር እውን ተሳቲፍና እኳ ኢና። ንኣብነት ኣነስ ኣብ ሸውዓተ ውድድራት ተሳቲፈ ተዓዊተ ኣለኹ። ኣብ ውሽጥን ኣብ ደገን ከማን። ጽቡቕ። ገለ ካብተን ተዛሪበሉ ግን ኣይፈልጥን እየ። ኣይዛረብን እየ። ካብ ክዛረብ ክስእል እየ ኣነ ዝመርጽ። ተዛሪበ እውን ኣይፈልጥን። ስእሊ ባዕሉ ክዛረብ። በቃ ኣብዘን ኤግዚቢሽናትና ክንዕወት ነናእሽቱ ቃለ መጠይቕ ገለ ትገብር። ካብኡ ሓሊፈ ግን ክዛረብ ኣይለመድክዎን። ምዝራብ ግቡእ እዩ፣ ምኽንያቱ እዚ ሰነድ ኢኻ ትሕብር ዘለኻ። ገለ ከ ዝብሉኻ ዝፈልጡ፣ እስኻ እምበኣር ኢኻ ስኢልካዮ እዚ ገለ ዝብሉኻ? እወ። እወ፣ ምስ ሓተቱ። እወ፣ እወ፣ እወ። ተገሪመ ወይ ታሽሙ ኮይነ ግን ኣይብሎምን እየ። ንሶም እዮም ዝግረሙ። ናተይ እያ፣ እወ፣ ናተይ እያ፣ ናተይ እያ። ኣብኣ ንእሽቶ ክውስኸላ ሲ፣ ኩልና እቶም ሰኣልቲ ሽዑ ዝነበርና፣ ዝኾነ ኣብ ባጤራ ክወፅእ ትደልይዎ ሰኣሉ ምስ ተባሃልና እውን፣ ናይ ከምዚ ናይ ካልእ ሃገር ዝተፈላለዩ ሓለፍቲ፣ ዝተፈላለዩ ጀነራላት በሎም መራሕቲ ሃገር ክኾንዎ ክግበረሉ እዩ ኢልና ኣይሓሰብናን። ከምኡ ስለ ዝኾነት እኳ ዳዕሮ ስኢለ። ሓሲበ ኣይፈልጥን ኣነ። እቶም ካልእ እውን ዝሓሰቡ ይመስለኒ ኣነ። ሩባ ሰኣሊ ኣለዉ፣ ኩርባ ሰኣሊ ኣለዉ፣ ገመል ሰኣሊ ኣለዉ፣ ኣድጊ ኩሉ። ናብኡ ኢኹም ተጓይኹም? ናብኡ ኢና ተጓይና። እወ፣ እቲ መምርሒ እውን ከምኡ እኮ እዩ። ከተማ ሰኣሊ ኣለዉ፣ ድፋዓት ሰኣሊ ኣለዉ። ከምኡ እዩ። እቲ ሓንጎል ንሱ እዩ። ስለዚ ሲ ብኸምኡ ኢና ንኸምዚ እውን ስኢልናዮ። ንዓኻትኩም እውን ክወሃበኩም ከሎ እቲ ስራሕ ሲ ናብ ከምኡ እዩ። በዓልቲ ቤትካ ይኹኑ ደቅኻ እንታይ ይብሉ ብዛዕባ እዚ? እዚ ኣብዚ ናቕፋ ዘሎ ስእሊ ናትካ ምዃኑ እውን? እዋ። ማለትሲ ይዝክርዎ፣ ልክዕ ከምቲ ኣነ ዝዝክሮ፣ እዚኣ እኳ ባባ እዩ ስኢልዋ። ሕጂ ንዓበይኹ ምስ ከዱ ከማን ንገድፍዎ እምበር፣ ዋላ ንዓዲ ክኾን ከይድ ከለና ቀደም፣ እዛ ዳዕሮ እዚኣ እኳ ባባ እዩ ስኢልዋ ከይበለ ዝሓልፍ ኣይነበረን፣ ብንኣሽቶም እዮም ቆልዑ። ክሳብ መኣስ ኢኻ ኣብ ስእሊ ነርካ ኣብ እንዳ ዜና? ክሳብ መኣስ እዩ? ዳርጋ ክሳብ 2003 ነይረ። ከም ሰኣላይ። ኣስታት 30 ዓመትሲ ኣብ ስእሊ ጥራይ ተዋፊረ። ካልእ ስራሕ ዘየለ፣ ጋዜጠኝነት ማለት እዩ። 30 ዓመት ዝያዳ። እተን ዝተረፋ ዓሰርተ ገለ ዓመት ኣብ ምሕደራ፣ ኣብ ዝተፈላለየ ኮታ፣ ኣብቲ ሚኒስትሪ ዜና ሲ ኣብ ዝተፈላለየ ሰሪሐ ኣለኹ። እቲ ካልእ ግን ብምሉኡ ኣብ ስእሊ ዓለም እዩ። እሞ ገዲም ተጋዳላይ ሰኣላይ ጋዜጠኛ ኪዳነ ተኽለማርያም ወዲ ተኻሊ፣ ምናልባት ነዚ መደብና ክከታተልዎ ዝጸንሑ ተኸታተልቲ ኤሪትሪያን ሚድያ ኔትወርክ ዝፈልጡኻ፣ ምናልባት ክላለዩኻ ዝደልዩ። መጀመርያ ንዓኻትኩም የመስግን፣ ነቶም ብሜድያ ዝርእዩና ዘለዉ እውን ክብረት ይሃበለይ እየ ዝብል። ስለዚ ኣብ ካልእ ኣጋጣሚ ክንራኸብ፣ እዚ ዘበን ኮሮና ሓሊፉ፣ ኣብ ካልእ ኣጋጣሚ ክንራኸብ ይምነ። ንዓይ ዝደሊ ወይ ንዓይ ክሓትት ዝደሊ ሰብ ተሎ እውን 07 ሞባይል ማለት እዩ፣ 25 34 79 ክረኽቡኒ ይኽእሉ እዮም ማለት እዩ። ብስም ኤሪትሪያን ሚድያ ኔትወርክ ነመስግን ወዲ ተኻሊ፣ ዕድመን ጥዕናን ከኣ ንምነየልካ። ነመስግን። እሺ፣ ክብረት ይሃበለይ።